ናይጄርያ ኣብታ ሃገር ኣብ ዝተፈላለየ ብመንገዲ ኢንተርኔት ዝግበር ምትላል ተዋፊሮም ዝጸንሑ ወጻእተኛታት ምስጓግ ጀሚራ ኣብ ዘላትሉ እዋን 50 ቻይናውያን ካብታ ሃገር ክስጎጉ ከም ዝወሰነት ገሊጻ። ኣብ ሃገረ ናይጄርያ ብመንገዲ ኢንተርኔት ዝግበር ምትላል ኣመና ግኑን ኮይኑ፣ መንግስቲ እታ ሃገር ከኣ ነዚ መብቅዒ ክገብረሉ ብምውሳን እዩ ኣብዚ እዋን ኣስታት 192 ዝበጽሑ ወጻእተኛታት ኣብ ትሕቲ ቀይዲ ኣትዩ። ካብዚኦም እቶም 102 ብምትላል ገበነኛታት ኮይኖም ተረኺቦም ኣለዉ። ብሓፈሻ ከኣ ካብዞም ብመንገዲ ኢንተርኔት ምስ ምትላል ብዝተሓዝ ኣብ ትሕቲ ቀይዲ ዝኣተዉ 192 ወጻእተኛታት፣ እቶም 148 ቻይናውያን ኮይኖም፣ ካብዚኦም እቶም 50 እዮም ንሃገሮም ክስጎጉ ተወሲኑ ዘሎ። ኣብ ትግራይ ከተማ ኣኽሱም ብሰንኪ ጉዳይ ሕጃብ ካብ ትምህርቲ ተኸልኪለን ዝጸንሓ ተምሃሮ ደቂ ኣንስትዮ ኣመንቲ ምስልምና ሕጃብ ተኸዲነን ክመሃራ ላዕለዋይ ቤት ፍርዲ ክልል ትግራይ ብሓሙስ 21 ውሳነ ከም ዘሕለፈ ተፈሊጡ። ላዕለዋይ ቤት ምኽሪ ጉዳያት እስላማዊ ጉዳያት ኢትዮጵያ እቲ ብቤት ፍርዲ ዝተውሃበ ኣብ ኣኽሱም ዝርከባ ኣስላም ደቂ ኣንስትዮ ተምሃሮ እስላማዊ ክዳን ተኸዲነን ናብ ቤት ትምህርቲ ክምለሳ ዝሃቦ ውሳነ ግብራዊ ክኸውን ሓቲቱ ኣሎ። ኣብ ኣኽሱም ካብ ሕዳር ጀሚረን ካብ ትምህርቲ ተኣልየን ክልላዊ ይኹን ሃገራዊ ፈተናታት ዝሓለፈን ደቂ ኣንስትዮ ተምሃሮ እስላም ዝሓለፈ ትምህርቲ ከከሓሰለን ሓይተን ኣለዋ። ሲቪላዊ መጋባእያ ላዕለዋይ ቤት ፍርዲ ክልል ትግራይ እዚ ውሳነ ዘሕለፈ ሓሙስ ኣብ ዝወዓሎ መጋባእያ ምዃኑ ዳይሬክተር ርክባት እቲ ቤት ፍርዲ ኣለማየሁ እሸተ ሓቢሩ ኣሎ። ንሱ ወሲኹ ኣብ መግለጺኡ፣ ኣብ ልዕሊ ቤት ጽሕፈት ትምህርቲ ክልል ትግራይ ክሲ ዝመስረተ ላዕለዋይ ቤት ምኽሪ እስላማዊ ጉዳያት ክልል ትግራይ ምዃኑ ገሊጹ። ላዕለዋይ ቤት ምኽሪ እስላማዊ ጉዳያት ትግራይ ነቲ ጉዳይ ናብ ቤት ፍርዲ ዝወሰዶ፣ ኣብ ኣኽሱም ዝርከባ መባእታን ካልኣይን ደረጃ ኣብያተ ትምህርቲ ኣብ መጀመርታ ናይዚ ዓመት እስላም ደቂ ኣንስትዮ ተምሃሮ ሕጃብ ከይገብራ ድሕሪ ምእጋደን እዩ። ካብተን ኣብ ኣኽሱም ነዚ እገዳ ዝገበራ ኣብያተ ትምህርቲ ቀዳማዊ ሚኒሊክን ኣለም ናይን ካልኣይ ደረጃ ኣብያተ ትምህርቲ ይርከበን። መባእታ ኣብያተ ትምህርቲ ክንዳያን ኣብርሃ ኣጽብሃን እውን ተመሳሳሊ እገዳ ከም ዘንበራ ይፍለጥ። ተምሃሮን ወለድን ኣብቲ እዋን ኣብ ዝሃብዎ ሓበሬታ፣ ነቲ እገዳ ንምትግባር ፖሊስ ኣብ ኣፍደገ ኣብያተ ትምህርቲ ተዋፊሮም ከም ዝነበሩን ምስቲ እገዳ ተተሓሒዙ ድማ ገለ ተምሃሮ ከም ዝተኣስራን ገሊጾም ነይሮም እዮም። ኣብ ኣኽሱም ካብ ሻድሻይ ክሳብ 12 ክፍሊ ዝርከባ ደቂ ኣንስትዮ ኣስላም ካብ ሕዳር ጀሚረን ካብ ትምህርቲ ተኣልየን ከም ዝጸንሓ ይገልጻ። በዚ ምኽንያት ድማ እተን ተምሃሮ ኣብዚ ዓመት ክወስድኦ ዝግባእ ዝነበረ ሃገራዊ ፈተና መበል 12 ክፍሊ፣ ከምኡውን ናይ ሻድሻይን ሻምናይን ክልላዊ ፈተናታት ሓሊፍወን እዩ። ነዚ ሕጂ ብቤት ፍርዲ ተዋሂቡ ዘሎ ውሳነ ብዝምልከት ሓላፊ ቤት ጽሕፈት ትምህርቲ ከተማ ኣኽሱም ጸጋ ገብረ መስቀል እንታይ ከም ዝተወሰነ ኣይንፈልጥን ኢና፣ ኣይተነግረናን ብምባል ነቲ ቤት ፍርዲ ዝሃቦ ውሳነ ብዝምልከት ዝኾነ ሓበሬታ የብልናን ክትብል ገሊጻ ኣላ። ዝተባህለ ፖለቲካዊ ሰልፊ ብንኣሽቱ ጀላቡ ተሳፊሮም ናብ ዓባይ ብሪጣንያ ንዝኣትዉ ሓተቲ ዑቕባ ብጃምላ ክጥረዙ ከም ዝገብር ቃል ኣትዩ። መራሒ እቲ ሰልፊ ናይጀል ፋራጅ ንዘ ታይምስ ኣብ ዝሃቦ ሓበሬታ፣ ኣብ ዓባይ ብሪጣንያ ሰፊሕ ቅልውላው ከም ዘሎን እዚ ድማ ንሃገራዊ ድሕነት ኣብ ሓደጋ ዘእቱን ህዝባዊ ዕግርግር ከስዕብ ከም ዝኽእልን ገሊጹ ኣሎ። ፖለቲካዊ ውድብ ጽገና ኣርባዕተ ኣባላት ባይቶ ጥራሕ እኳ እንተለውዎ፣ ብሰንኪ እቲ ብንኣሽቱ ጀላቡ ተጠቂምካ ዝካየድ ዘሎ ስግረ ዶብ ዘስዓቦ ብስጭት ኣብ መረጽቲ ዝሓሸ ተሰማዕነት እንዳረኸበ ይመጽእ ከም ዘሎ ይግለጽ። ናይጀል ፋራጅ ሂብዎ ኣብ ዘሎ መግለጺ፣ ኣብዚ ሕጂ እዋን እቲ ውድብ ነቲ ጉዳይ ንምፍታሕ እንታይ ክገብር ይኽእል ኣብ ዝብል ኣርእስቲ ዝሓሸ ሓሳብ ኣለና ክብል እንከሎ፣ እቲ ኣብ ስልጣን ዘሎ ሰልፊ ዕዮ ድማ ነዚ ናይ ናይጀል ፋራጅ ውጥን ኣብ ሰማይ ዘሎ ደበና ክብል ግብረ መልሲ ሂብሉ። ዓቃባውያን ብወገኖም ብተግባር ዝሰርሕ ተኣማንነት ዘለዎ ውጥን ከም ዘቕርቡ ብምግላጽ፣ ነዚ ናይ ናይጀል ፋራጅ ውጥን ይነጽግዎ እዮም። ናይጀል ፋራጅ ንጋዜጣ ዘ ታይምስ ኣብ ዝሃቦ ሓበሬታ፣ ሰባት ክእሰሩን ክጥረዙን ምዃኖም እንተፈሊጦም ቀልጢፎም ካብ ምምጻእ ክቑጠቡ እዮም ኢሉ። ንሱ ንብሪጣንያ ካብ ኤውሮጳዊ ውዕል ሰብኣዊ መሰላት ኣውጺኡ፣ ነቶም ብንኣሽቱ ጀላቡ ተሳፊሮም ናብታ ሃገር ዝኣትዉ ስደተኛታት ዑቕባ ከይሓቱ ክእግዶም እዩ ዝደሊ። ኣብ ስምምዕ እንተተበጺሑ ድማ፣ እዞም ዘይሕጋውያን ስደተኛታት ተኣሲሮም ናብ ከም ኣፍጋኒስታን ኤርትራን ዝኣመሰላ ሃገራቶም ክምለሱ ክግደዱ እዮም። ብዙሓት ካብዞም ስጉምታት ሕጋዊ ብድሆታት ክገጥሞም ዝኽእል ኮይኑ፣ ኣመራርሓ እዚ ሪፎርም ዝበሃል ሰልፊ ግን ሱር በተኻዊ ስጉምቲ ክንወስድ ኢና ብምባል እዮም ዝዛረቡ ዘለዉ። ናይጀል ፋራጅ ኣብ ዝሃቦ ሓበሬታ፣ ዕላማ ናይዚ ሕጊ ዘይሕጋውያን ስደተኛታት ብጃምላ ምስጓግ እዩ ዝብል። ኣብ ብሪጣንያ ሰፊሕ ቅልውላው ኣለና፣ ንሃገራዊ ድሕነት ስግኣት ጥራይ ዘይኮነ፣ ብግልጺ ካብ ስርዓት ኣልቦነት ብዙሕ ዘይርሕቕ ቁጥዐ ህዝቢ ይመርሕ ኣሎ። ሰባት ናብ ብሪጣንያ ንኸይኣትዉ ደው ንምባል ሓደ መንገዲ ጥራይ ኣሎ፣ ንሱ ድማ ምእሳርን ምስጓጉን እዩ ኢሉ። መንግስቲ ዓባይ ብሪጣንያ ኣብ ጉዳይ ስደተኛታት ጸቕጢ ዝገጥሞ ዘሎ ኮይኑ፣ ኣብዚ ሕጂ ሒዝናዮ ዘለና ዓመት ክሳብ ሰነ ጥራይ 111,000 ሕቶታት ዑቕባ ከም ዝቐረበሉ ተፈሊጡ እዩ። ኤምባሲ ኤርትራ መራሕቲ ኣብያተ ክርስቲያን ክፍትሑ ንዝጽውዑ ጥርዓናት ኣይንቕበልን ኢሉ። ተጣበቕቲ ምግሃስ ሃይማኖታዊ ናጽነት ብዓርቢ 22 ነሓሰ ኣብ ኣፍ ደገ ኤምባሲ ኤርትራ ዋሽንግቶን ዲሲ ኣሜሪካ ተረኺቦም ድሕሪ ዘካየድዎ ሰላማዊ ሰልፊ፣ እቶም ንልዕሊ 20 ዓመታት ብዘይ ክሲ ተኣሲሮም ዝርከቡ ሸውዓተ መራሕቲ ኣብያተ ክርስቲያናት ክፍትሑ ንዝጽውዕ ጥርዓን ነቲ ኤምባሲ ክህብዎ ኣብ ዝፈተኑሉ ምቕባል ከም ዝኣበዮም ተገሊጹ። እቲ ንኣሜሪካን ዓባይ ብሪጣንያን ሓዊሱ ኣብ ዝተፈላለየ መድረኻት ዝተኻየደ መደብ፣ ሽርክነት ሃይማኖታዊ ሓርነት ንፍትሒ ዝተባህለ ትካል ዝመርሖ ኮይኑ፣ 21 ዊልበርፎርስ፣ ሰት ማይ ፒፕል ፍሪ፣ ዓለምለኻዊ ሓርነት ክርስትና፣ ከምኡውን ወፍሪ ኢዮቤልዩ ዝተባህሉ ጉጅለታት እዮም ተሳቲፎሞ። እተን ኣብ ሓያሎ ሃገራት ዝርከባ ጉጅለ ተጣበቕቲ መሰላት ክርስትና እውን ጸሎትን ሰላማዊ ሰልፍታትን ብምክያድ ንኣህጉራዊ መዓልቲ ዝኽሪ ግዳያት ተግባራት ዓመጽ ዘኪረንኦ ውዒለን። እዞም መራሕቲ ኣብያተ ክርስቲያን ዝነበሩ ኤርትራውያን ሽዱሽተ ኣብ 2024፣ ሓደ ድማ ኣብ 2005 ካብ ዝእሰሩ ንደሓር ክሳብ ሕጂ ናብ ቤት ፍርዲ ከም ዘይቀረቡ እዩ ተገሊጹ። ኮሚሽን ኣህጉራዊ ሃይማኖታዊ ናጽነት ኣሜሪካ እቶም እሱራት ኣብቲ ኣረሜናዊ ኢሉ ዝገለጾ ቤት ማእሰርቲ ወንጌል መርመራ ከም ዘለዉ እዩ ገሊጹ። እቲ ኣብ ዋሽንግቶን ዲሲ ዝተኻየደ መደብ ከኣ ኣብ ዱቫንት ሰርክል ፋውንቴን ተኣኻኺቦም ናብ ኤምባሲ ኤርትራ ብእግሮም ድሕሪ ምጉዓዝ ጸሎትን ዝተፈላለየ መደራትን እዩ ተሰሚዑሉ። ብድሕሪኡ ኤላ ኤልዊን ካብ ዓለምለኻዊ ሓርነት ክርስትና ነቲ ብጉጅለ ተጣበቕቲ መሰል ሃይማኖትን ውልቀ ሰባትን ዝተፈረመ ጥርዓን ንኤምባሲ ኤርትራ ከተረክብ ኣብ ዝፈተነትሉ ከም ዘይተቐበልዋ ዘ ክርስቲያን ፖስት ዝበሃል ማዕከን ሓቢሩ። እቲ ደብዳበ ነቶም መራሕቲ ኣብያተ ክርስቲያን ሕማቕ ኣተሓሕዛ ይግበረሎም ከም ዘሎ ብምጥቃስ፣ እዚ ተግባር እዚ ኣንጻር ቅዋም ኤርትራ 1997፣ ቻርተር ኣፍሪቃ መሰላት ውልቀ ሰብን ህዝብታትን፣ ከምኡውን ኣህጉራዊ ውዕል ሲቪላውን ፖለቲካውን መሰላት ምዃኑ ይገልጽ። ኣብቲ መደብ ቃላ ዘስምዐት ዳይሬክተር ህዝባዊ ርክባት 21 ዊልበርፎርስ ሉን ኣን ሳባቲየር፣ ኤምባሲ ኤርትራ ነቲ ጥርዓን ብኣካል እኳ እንተዘይተቐበሎም፣ ብኢሜል ክለኣኸሎም ምዃኑ ሓቢራ። እቲ መደብ ሙሉእ ብምሉእ ብዓለም ለኻውያን ትካላት ዝተዳለወ ኮይኑ፣ ኣብ ማሕበራዊ መራኸቢታት ብዛዕባ እቲ መደብ ድሕሪ ምንባቦም፣ ክልተ ኤርትራውያን ኣመንቲ ኦርቶዶክሳዊት ተዋህዶ ኣብቲ ሰላማዊ ሰልፊ ተሳቲፎም እዮም። ነታ ነዚ ጸብጻብ ዘርጊሓ ዘላ ክርስቲያን ፖስት ዝተባህለት ማዕከን ቃሉ ዝሃበ ኣብ ኣሜሪካ ንልዕሊ 40 ዓመታት ዝተቐመጠ ኣቶ ኣርኣያ ደበሳይ ኣብ ዝሃቦ ቃል፣ መንግስቲ ኤርትራ ነታ ሃገር ብዘይ ቅዋም ብሓይሊ ይመርሓ ኣሎ ኢሉ ክኸስስ እንከሎ፣ ጽገና ኣብ ዝጽውዕ ደብዳበ ጉጅለ 13 ክታሙ ስለ ዘንበረ ናብ ዓዲ ክኣቱ ከም ዘይከኣለ ገሊጹ። ብጀካቲ ብ22 ነሓሰ ኣብ ኣሜሪካ ዋሽንግቶን ዲሲ ኣብ ኣፍደገ ኤምባሲ ኤርትራ ዝተገብረ ሰልፊ፣ ኣብ ዕለታት 21 22 እውን ኣብ ቤልጁም፣ ብራዚል፣ ዓዲ ጥልያን፣ ፊንላንድ፣ ሆላንድ፣ ኒውዚላንድ፣ ናይጄርያ፣ ስዊዘርላንድን ተኸታታሊ ናይ ጸሎትን ተቃውሞን መደባት ከም ዝተዳለወን፣ እቶም ሸውዓተ ኤርትራውያን መራሕቲ ኣብያተ ክርስቲያናት ክፍትሑ ጻውዒት ከም ዝቐረበን መርበብ ሓበሬታ CSW ይሕብር። ከም ዝፍለጥ ኤርትራ ኣብ ዝርዝር ኦፐን ዶርስ ወርልድ ዎች ናይ 2025 ዝኸፍአ ክርስትያናዊ ምስዳድ ካብ ዝካየደለን ሃገራት ኣብ ሻሻይ ደረጃ እያ ተሰሪዓ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።